ሰበር ዜና ሰላም ተኸታተልቲ ሎሚ ኣብ ቀርኒ ኣፍሪካ ሓድሽ ዲፕሎማስያዊ ምንቅስቓስ ተፈጢሩ ኣሎ። ቁልጥፍና ዘይተጸበናዮ ብዝኾነ ኣገባብ ናይ ኣሜሪካ ወፃኢ ጉዳይ ሚኒስተር ኣብ ልዕሊ ላዕለዎት መራሕቲ ሕወሓት ናይ ቀረባ ስድራ ቤቶም ጽኑዕ ናይ ቪዛ እገዳ ከም ዝገበረ ኣውጃ ኣሎ። እዚ ስጉምቲ እዚ ቀሊል ኣይኮነን። ነቲ ድሕሪ ስምምዕ ፕሪቶርያ ተፈጢሩ ዘሎ ተኣፋፋይ ኩነታት ሰላም ዝጸልብ ዓብዪ ክስተት እዩ። እዚ እገዳ እዚ ንምንታይ መጽኡ? ንመን ከይምልከት? ኣብዚ ዞባ ኸ እንታይ ሳዕቤን ከምጽእ ይኽእል? ኣብዚ ቪድዮ እዚ ብሰፊሑ ክንርኢ ኢና። ዝርዝር ትሕዝቶ እቲ ናይ ቪዛ እገዳ እቲ ካብ ዋሽንግተን ዝወፀ ወግዓዊ መግለጺ ከም ዝሕብሮ እዚ ናይ ቪዛ እገዳ እዚ ብመሰረት ሕጊ ኢሚግሬሽን ኣሜሪካ ዝተወሰነ እዩ። ዕላምኡ ድማ ኣብ ሰሜን ኢትዮጵያ ሰላም ንምዝራግ ዝንቀሳቐሱ ኣባላት ሕወሓት እዮም ተባሂሉ ኣሎ። እቲ ፍሉይ ዝገብሮ ነገር ግን እቲ እገዳ እዚ ንመራሕቲ ጥራይ ዘይኮነስ ንስድራ ቤቶም እውን ዝምልከት ምዃኑ እዩ። እዚ ማለት ውላዳቶምን መጻምዶምን ኣብ ኣሜሪካ ንትምህርቲ ንሕክምና ወይ ንምዝንጋዕ ክኸዱ ኣይኽእሉን። ዘለዎም ቪዛ እውን ክስረዝ እዩ። ኣሜሪካ ነዚ ስጉምቲ እዚ ዝወሰደቶ እቶም መራሕቲ ንውልቃዊ ረብሕኦም ክሰግሩ ከለዉ ስድራ ቤቶም ኣብ ወፃኢ ሃገራት ብሰላም ብምቾትን ከይነብሩ ጸቕጢ ንምፍጣር እዩ። ድሕረ ባይታ ስለምንታይ ዝእገዳ ሕጂ መጽዩ? እዚ እገዳ እዚ ብሃንደበት ዝመጽእ ኣይኮነን። ከም ዝፍለጥ ኣብ ሕዳር 2022 ኣብ ደቡብ ኣፍሪካ ፕሪቶርያ ናይ ምቁራጽ ውግእ ስምምዕነት ተፈሪሙ ነይሩ። ይኹን እምበር ኣህጉራውያን ተዓዘብቲ ከም ዝሕብርዎ ገለ መራሕቲ ሕወሓት ነቲ ናይ ሰላም ስምምዕነት ከም ጽቡቕ ኣጋጣሚ ተጠቒሞም ሓይሎም ንምእካብ ንነዊሕ እዋን ዝሓሰብዎ ዕላማ ንምስጓምን ይጥቀምሉ ከም ዘለዉ ጸብጻባት የርኢ። ብተወሳኺ ኣብ ዝቐረባ ግዜ ኣብ መንጎ ሓይልታት ጸጥታ ትግራይን ሰራዊት ምክልኻል ሃገርን ቀጥታ ናይ ተኹሲ ምልውዋጥ ከም ዝነበረ ተገሊጹ እዩ። እዚ ኩነታት እዚ ነቲ ተፈጢሩ ዘሎ ተኣፋፊ ሰላም ኣብ ሓደጋ ዘእቱ እዩ። ሰባት መሲሎም ኣብ ውግእ ከይኣትዉ ብምስጋእ ኣማኢት ኣሽሓት ሰባት ካብ መረበቶም ክመዛወሉ ጀሚሮም ኣለዉ። ኣሜሪካ ድማ እዚ ኩነታት እዚ ብቕጽበት ጠጠው ክብል ኣለዎ ብምባል እዚ ነዚ ስጉምቲ ወሲዳቶ ኣላ። ውሽጣዊ ምስሓብ ሕወሓትን ፖለቲካዊ ቅልውላውን ካሊእ ክንርስዖ ዘይብልና ዓብዪ ነጥቢ ኣብ ውሽጢ ባዕሉ እቲ ውድብ ሕወሓት ዘሎ ምክፍፋል እዩ። ካብ ዝሓለፈ ዓመት ጀሚሩ እቲ ውድብ ኣብ ክልተ ዓበይቲ ጉጅለታት ተመቒሉ ይርከብ። እቲ ሓደ ጉጅለ ነቲ ብምስምምዕ ፕሪቶርያ ዝቆመ ግዝያዊ ምምሕዳር ክተዓናቐፍ ከሎ፣ እቲ ካልኣይ ጉጅለ ድማ ብሰላማዊ መንገዲ ክቕጽል ይደሊ። እዚ ውሽጣዊ ምስሓብ ነቲ ዞባ ርጉእ ከይኸውን ዝገብሮ ዘሎ ዓብዪ ረቛሒ እዩ። ናይ ምርጫ ቦርዲ ኢትዮጵያ እውን ንሕጋውነት መንነት ሕወሓት ሰሪዞም ከም ዝነበረ ዝዝከር እዩ። ሕጂ ግን እቶም ሓደሽቲ ሓይልታት ንባዕሎም መሊሶም ናይ ክልል ፕሬዝዳንት ብሙሻም ሓድሽ ናይ ጸጥታዊ ወታደራዊ ምልዓልን ሕግታትን ከውፁ ይፍትኑ ኣለዉ። እዚ ኩሉ ድማ ነቲ ሃገራዊ ማሕበረሰብ ዓብዪ ስጋት ፈጢሩሎም ኣሎ። እቲ እገዳ እንታይ ጽልዋ ይህልዎ? ቀዳማይ እቶም መራሕቲ ኣብ ዓለም ለኻዊ መድረኽ ዘለዎ ምንቅስቓስ ክጸብብ እዩ። ካልኣይ ድማ ነቲ እዚ ስጉምቲ እዚ ነቶም ኣብ ውሽጢ ዓዲ ዘለዉ ዜጋታት ሓደ መልእኽቲ የመሓላልፍ። እሱ ድማ ዓለም ለኻዊ ማሕበረሰብ ምስቲ ሰላም ዝደሊ ህዝቢ ደው ከም ዝበለ እዩ። ይኹን እምበር ገለ ተንተንቲ ከም ዝብልዎ እዚ ዓይነት ናይ ቪዛ እገዳ ጥራይ እኹል ጸቕጢ ከምጽእ ይኽእል ዶ ወይስ ነቶም መራሕቲ መሊሱ ከቁጥዖም እዩ ዝብል ሕቶታት የልዕሉ ኣለዉ። ኩነታት ሰሜን ኢትዮጵያ ሕጂ እውን ኣብ ትሕቲ ጽኑዕ ምክትታል ዓለም እዩ ዘሎ። እዚ ናይ ቪዛ እገዳ እዚ ናብ ዝሓሸ ናይ ሰላም ምይይጥ ክመርሕ ወይስ ነቲ ውጥረት ከጋድዶ እዩ? ግዜ ዝፈትሖ ጉዳይ እዩ። ንስኻትኩም ከ ብዛዕባ ስጉምቲ እዚ እንታይ ተሓስቡ? ኣብ ልዕሊ ስድራ ቤቶም እገዳ ብምግባር ትክክለኛ ዲፕሎማስያዊ መሳርሒ ድዩ? ርእይቶኹም ኣብ ታሕቲ ኮመንት ጸሓፉለይ። ቪድዮ እንተፈቲኹሞ ላይክ፣ ሳብስክራይብ፣ ሼር ምግባር ኣይንረስዕ። ሰላም ደሓንኩኑ።